سلام تخطاتلت ذا channel سمي دكتور سامسون ماكلت سقاي بحال ذا channel نزقبرم مسرعتات ناب حزبن مبصحة كفتيا كم أون محبراوي قطباوي بوليتيكاو كنتات نابرانا الجامعين مبركات سلازي شير سابسكرايب مقباراي تحمقو كالاي كفال سورا إرترا عبشحن تشعت ميتن سبعتات عبزي كالاي كفال مسفن حقوس بزعبا شحن تشعت ميتن سبعتات زصحفية كتكور عبش سبعتات مساعتوخا بزحي بوتاتاتن من قسقاسات تقادلتن نندا زايدو يخدو بقو دما متأناد لاينت كارتاي رأيكا حدا كابتي كفتت ناي مصحف مسفن حقوس ناي أقداسي بوتاتات كارتا كتكاتت زي مخالايو أنا بتزامادي دحان زخونا أفلطو إرترا كوانتو لني بزحات كبابيتات مملكات جوجل كوكس تجديده أبغليون كرخوم سلزي كألكو بحافشة وجمجام كوسدوم تجديده بحافشة قدامي فرقش عند شعت ميتين سبعتات بو على سدح إلى أب حملش عند شعت ميتين سبعان تخلي أبن حسش عند شعت ميتين سبعان حدن انبهارا أب مسكرمش عند شعت ميتين سبعان حدن بيروت أب عند شعت ميتين سبعان كلتن كمون قداماو هاجراو غباء تقالوا لحرنة إرترا أبتكم تشان شعت من سبعان حدا وكان تجمره سوراوي حداو قجتاتن كنسالان سرعي اللوغي زيني رخب بهالي كال بتوساخي سورا إرترا سرس استخاللون سرعة درقز مسألون جيزاوني نيرو قال كابت بفولي أب مسفن حقوس تتقصو في التعامتات دما نزوم دسعبو يتقالل حادي وحزي حدش تقارلتي مجمرة كبابيتات كارنشم دحار كاب كل إرترا كلته ممسرات حبت سلفي وي هزباوي سوراو سلفي إرترا أما زياش عند شعت ميتين سبعان حدن سلسته مدلدال سلطان إسياس أفورك أو سورا إرترا كم وانا صحفي تان سورا مرحنت كتب استمسرتت حبت سلفي دحارون كما بومبر أمناي بيرت وعلا مالت موهاد سلسته حيلتات استرعيلون زتمسرتت ممحداراوي كوميتي أربعته أب هايمانوت الزنبلة متفنان حيلتات قدامين كالعين وجن تخالعي وجن وجل إسياس وي بسلفنات أنت فلت زنبر مالتيو حمشاي مصحف نحنان علامانان بإسياس أفوركي نمن نصار علامة سلفنات أنتن مبده نقفتاو باجا قدامي وجنن أبتوان قدامي وجن خالعي وجن سبقت وانجيل ندابلو يزلفوهم سلازنبرو شاد شاي كينات قلعن متحاز قدامي مروخ إثيوبيا أب يكاتي تشعن شعت ميتين سبعان سلستن شابعي ممسرات هزباو حيلتات حرنتي إرترا شامناي وقعد حد أمونغو تقال حرنتي إرتران هزباو حيلتاتن فتن عرقن بهزبن يمنن عراقن كم اون تاشعي مأسار مفرادن مقنصالان أبالات بمنكع السسمي تقاللتي يتقالل مسفن حقوس أم مصحفو بزعبا مقنصالن منكعن يمينين تقيسو زأكل ونتنتينو الله حد حتى زمتصقن قداي تحدثون التحاحزاء سورات تقاللتنيو نعبيت حالفت زقنصاله ودب نترى أبالاتو انتا يكون يقبر نيرو زبل حتى بحرياوي مثلني تقاللت خير الشون نيروم دو انت نيروم بمنتاي بمغنيات بناي من حلافنت بزعبا زي حلافنت او تحازا اسورات تقاللتي اب حلوا سورا مالتيو نسمعهم علالات كوانتلو جن اخل مرتعي بلومن بزعبا زي قدايون مسفن حقوس هايتقسن كبالي كال كم حدا عبا ازاز سراويت اي نبرون وي مستاريخ واتو اي تحاحزنيو كبالا اي كالنيو ابزي قداي زلو أفلطو دروت كم مخانو متن أبتاناي تقرنيا مصحفو مسفن وسكب لنا يمحسن كالا حبريتا زلو سبون أب كومنت ويامناي رئيتو بوتا كتصحفلنا تسفا قبر أب كال أي فرقي شحن شعت ميتين سبعتات محرار كتماتات كوم أون مس ممتع درقن منقصة هايلا مريم مالتيو حاجز حبرو السبيتن زتحاحازي مقيار ميزان حيلنا بإثيوبيا يملكت أما فرق شحن شعت ميتين سبعتات سراويت هزباو جنبار ندعبيه خيدو كم وتصيتو تزنبرا السلالفة
ካብ ሓይልን ኣቦጠለን ደይቡ ቀስ በቀስ መሬትን ህዝብን ሓራም ውፃእ ብዝብል ቴማ ድማ ሰውራ ኤርትራ ብዙሓት ዓድታትን ከተማታትን ከም ከረን ደቀ ምሓረ ሰገነይቲ ወዘተ ተቆጻጺሩ እንተኾነ ምስቲ ናይ ደርጊ ዝነበረ ሓይሊ ሚዛን ህዝባዊ ግንባር ኣብ 1978 ነቲ ሒዝዎ ዝነበረ ቦታታት ገዲፉ ከዝለቕ ተገዲዱ ካልእ ኣገዳሲ ፍጻሜታት ናይ ዝእዋን ቀዳማይ ጉባኤ ተሕብእቲ ሰልፊ ኣብ ነሓሰ 1976 ከምኡውን ቀዳማይ ጉባኤ ህዝባዊ ግንባር ኣብ 1977 እዮም ኣብዚ ድማ ህዝባዊ ግንባር በተሕብእቲ ሰልፊ ዝዝወር ኣካል ከም ዝነበረ ይበርሃልካ ስለምንታዮም ተጋደልቲ ረመዳን መሐመድ ኑር ኣቦ ወንበር ህዝባዊ ግንባር ከሎ ኢሳያስ ጥራይ ዝብሉ ኢሉ ዝግረም ዝነበረ ድማ እቲ መልሲ ኣብዚ ይረኽቦ ኢሳያስ ኣቦ ወንበር እታ ገባራይትን ሓዳጊትን ሕብእቲ ሰልፊ እዩ እታ ሕብእቲ ሰልፊ ነቲ ኣብ 1977 ዝተገበረ ቀዳማይ ውድባዊ ጉባኤ ኣቐዲማ ወጢና ወዲኣቶ እያ ነይራ ክበሃል ይከኣል መን ክሳተፍ ይግብኦ መን ዝያዳ ኣብቲ ቃልሲ ኸበርክት ይኽእል ምናልባሽ እውን መን ኣብ ሓላፍነት ይምረፅ ዝብሉ ነገራት በታ ሰልፊ ተሓሲብሎም እዩ ናብቲ ጉባኤ ተኣትዩ ከም ውፅኢቱ ዳርጋ ኩሎም ሓለፍቲ ተሕብእቲ ሰልፊ ሓለፍቲ ህዝባዊ ግንባር ኮይኖም ተመሪፆም ኣብ ቀዳማይ ውድባዊ ጉባኤ ህዝባዊ ግንባር ኢሳያስ አፈወርቂ ከም ዋና ጸሓፊ እኳ እንተተመረፀ ናይ ሰልፍን ግንባርን ሓላፍነት ክብሕት ኣይደልን እየ ስለ ዝበለ ረመዳን መሐመድ ኑር ዋና ጸሓፊ ኮይኑ ተመርፀ ኢሳያስ ድማ ምክትል ዋና ጸሓፊ ኾነ ሓፈሻዊ ክረአ ከሎ ግን እታ ሕብእቲ ሰልፊ ሞተር ወይ ርእሲ ህዝባዊ ግንባር ስለ ዝነበረት ኢሳያስ ዘይወግዓዊ ሓላፊ ነይሩ ክበሃል ይከኣል ድሓር እውን ኢሳያስ ንዝነበሮ ሓያል ክእለት ምሕደራ ሓላፍነት ሰልፍን ድኽመት ረመዳንን ተጠቒሙ ንህዝባዊ ግንባር ከም ዝደለዮ ክዝውራ ከኣለ መስፍን ከም ዝበሎ ረመዳን ወላ እኳ ሓያል ሃገራዊ ወንን መንፈስን ዝውንን ተጋዳላይ እንተነበረ ምስ ምምሕዳራዊ ብቕዓትን ዓብላሊ ባህርን ኢሳያስ ክዳረግን ኣይከኣለን መስፍን ሓጎስ ንብቕዓትን ጉርሕን ኢሳያስ ኣብ ሰውራ ኤርትራ ብኸምዚ ገሊፅዎ ይርከብ ዝኾነ ዓይነት ኩነኔ ንኣበርክቶን ሓይልን ኢሳያስ ከቋሽሽ ኣይክእልን እዩ ዝኾነ ዓይነት ናዕዳ ድማ ንውጥቀትን ሕማቅ ግብርን ኢሳያስ ክሽፍን ኣይክእልን እዩ ኢሉ ኣሎ እዚ ኢሳያስ ዝውንኖ ዓብላሊ ባህሪ ሕጂ እውን ዝጥቀመሉን ብዙሓት ዝቕበልዎን ምዃኑ ዝተቐየረ ነገር የለን ዘብል እዩ ብተወሳኺ ቀዳማይ ውድባዊ ጉባኤ ህዝባዊ ግንባር ነቲ ዝነበረ መፀውዒ ሽም ናብ ህዝባዊ ግንባር ሓርነት ኤርትራ ለዊጥዎ ንሰራዊቱ ድማ ህዝባዊ ሓይልታት ሓርነት ኤርትራ ሰሚዎ ኣብ መሰል ወይ ማዕርነት ደቂ ኣንስትዮ ድማ ዕቱብ መርገፂ ሒዙ ሰውራ ኤርትራ ኣብ ሕቶ መሰል ደቂ ኣንስትዮ ዓብ ለውጢ እኳ እንተምፀአ ምስ ምትእትታው ዝምድና ወይ መርዓብ ሰውራ ብዙሓት ደቂ ኣንስትዮ ካብ ሓለፍቲ ጸቕጢ መፀን ምንባሩ ይዝረብ እዩ ሕቶ ዝምድንኦም ተዘይተቐቢለንኦ ብዝተፈላለየ ነገራት ይራኸቡለን ምንባሮም ዘዘንትዋ ተጋደልቲ ብዙሓት እየን እረ ገሊኦምሲ ምስ ክስቶ ተራእኺ በዚ ኸድክ እንዳበሉ የጻብቡለን ምንባሮም ይዝረብ እዩ ነዚኦም ነገራት መስፍን ሓጎስ ኣብታ ናይ ትግርኛ መጽሓፍ ኸብረሆም ጽቡቕ ይመስለኒ ምኽንያቱ ኣብዛ መጽሓፍ እዚኣ ብዛዕባ ጽቡቕ ጎንታት ህዝባዊ ግንባር ኣብ ደቂ ኣንስትዮ እምበር ብዛዕባ ኣሉታዊ ኩነታት ዝተዛረቦ የለን ኩነታት ታን ደርጊ ትሕግዝ ዝነበረት ማርክሳዊት ሕብረት ሶቪየትን ማርክሳዊ ስነ ሓሳብ ዝኽተል ዝነበረ ህዝባዊ ግንባርን እውን ካብቲ መስፍን ሓጎስ ዝጠቐሶ ነጥብታት እዩ ሓደ ሰውራዊ ሓይሊ ስለምንታይ ናይታ ዘራይ ኮይና ክጠፍእ ትደልዮ ዝነበረት ሃገር ስነ ሓሳብ ይኽተል ዝብል ክትዕ ናይ ብዙሓት ምንባሩ ርዱ እዩ ንህዝባዊ ግንባር እውን ገለ ዋጋ ከም ዘኽፈሎ መስፍን ሓጎስ ይጠቅስ ንኣብነት ብሰንኪ እዚ ኩነታት ብፍላይ ድማ ብሰንኪ ንሶቪየት ሕብረት ብወግዒ ዘይምኹናን ከምኡ እውን ብሰንኪ ምውሳን ስትራቴጂካዊ ምዝላቕ ህዝባዊ ግንባር ምስታ ደጋፊቱ ዝነበረት ኤርትራውያን ንሓርነት ኣብ ሰሜን ኣሜሪካ ወይ ኤሪትሪያንስ ፎር ሊበሬሽን ኢን ኖርዝ ኣሜሪካ ከም ዘይተቃደወ መስፍን ይገልጽ ግን ድማ መስፍን ህዝባዊ ግንባር ስለምንታይ ማርክሳዊ ስነ ሓሳብ መሪፁ ከብርሆ ይፈተነን ምናልባሽ
ኣብቲ ግዜ ፋሽን ስለ ዝነበረ ዶ ይኸውን ወይስ ጽልዋ ናይ ቻይና ትምህርቶም ወይ ድማ ንሓርነታዊ ቃልሲ ምቹእ ስለ ሓሳብ ስለ ዝኾነ እቶም ብየሚን ብተዛማዲ ኣንጻር ማርክሳዊ ስነ ሓሳብ ምዃኑ እዩ ዝፍለጡ ዝነበሩ ተጋደልቲ ግዳይ መርሸንቲ ከም ዝኾኑ እኳ እንተተጠቐሰ ብዛዕባ ኣብ ኣባላት ሰራዊት ዝነበረ ኩነታት ግን መስፍን ዝነገሮ የለን ንማርክሳዊ ኣተሓሳስባ ዝነቕፉ ተጋደልቲ እንታይ የጋጥሞም ነይሩ ዝብል ሕቶ ኣገዳሲ ይመስለኒ መስፍን ካብ ላዕለዎት ሓለፍቲ ወፂኡ ብዛዕባ ኣጋር ተጋደልቲ ዝነበረ ህይወት ኣብታ ናይ ትግርኛ መጽሓፉ ገለ ክብለና ተስፋ ገብር መስፍን ምስ ኢድ መሃብ ምክትል ሓላፊ ጸጥታ ወይ ናይ ሓለዋ ሰውራ ዝነበረ ተጋዳላይ ተኽላይ ገብረ ማርያም ኣብቲ እዋን ብዓደን ዝፍለጥ ዝነበረ ንኢትዮጵያ ኣብ 1980 ብዛዕባ ምርሻን ኣባላት ምንቅስቓስ የሚን ከም ዝሰምዐ የዘንቱ ገለ ካብኦም ከም በዓል ሰሎሞን ወልደ ማርያምን መሓሪ ግርማጽንን እውን ኣኽራሪ መርገጺ ኣንጻር ምንቅስቓስ መንካዕ ዝነበሮም ኮይኖም ኣባላት የሚን ብትእዛዝ ኢሳያስ ከም ዝተረሸኑ ይሕብር ብዛዕባኦም ዝኾነ ብህዝባዊ ግንባር ደረጃ ዝተኻየደ ኣኼባን ዝተዋህበ ፍርድን መግለጽን ከም ዘይነበረ ድማ የዘንቱ በዚ መልክዕ እቶም ዝነበሩ ማእከላይ ኮሚቴ ትርጉም ኣልቦ ኢሳያስ ድማ ገባርን ሓዳግን ከም ዝነበረ ይበርሃልካ እዝን ካልእን ዘሰዓቦ መስፍን ኣብ 1982 ካብ ናይ ሰልፊ ማእከላይ ኮሚቴ ወይ ድማ ፓርቲ ሰንትራል ኮሚቴ ሓላፍነተይ ብድሌተይ ክወርድ ብወረቐት ሓቲተ ግን ተቐባልነት ስለ ዘይረኸበ ወረቐተይ ስሒበ ይብል ካልእ ከይጠቐስኮ ክሓልፍ ዘይደሊ መስፍን ሓጎስ ኣብ ገለ ሸነኻት መጽሓፉ ሻራዊ ወይ ባያዝ ዝኾነ ታሪኽ ይጽሒፉ ዝብል ኣተሓሳስባ ከም ዘሎ ካብ ገለ ተጋደልቲ ነበር ይሰምዐ እንተኾነ ብጀካ መስፍን ሓጎስ ንገለ ኩነታት መሪጽ ይጽሒፉ ዝብል መስፍን እውን ኣብ ዝገበሮ ቃል መጠይቕ ሙሉእ ብምሉእ ዘይከሓዶ ካልእ በዳህ ትሕዝቶ ዘለዎ ነቐፌታ ክሳብ ሕጂ ክረክብ ኣይከኣልኩን ንሎሚ ሰሰናዩ ኣብ ዝመጽእ ሳልሳይ ናይ መጨረሻን ክፋል የራኽበና ይቐኒየለይ ዕላማ ናይታ መጽሓፍ ፈሊጥካ ንዕኡ ከም ድሕረ ባይታ ወሲድካ ምዝራብ እንድዩ ጽቡቕ ናይታ መጽሓፍ ዕላማታ ቤዚክ ዕላማ ናተይ ውልቃዊ ተመክሮ ምትራኽ ካልእ ምሳይ ብቐጥታ ምሳይ ዝተኣሳሰረ ምዕባለታት ንዝነበረውን ምግላጽ እቲ ዕላማ ምስ ኢሳያስ ዝነበረኒ ዝምድና ድዩ ካልእ ጸገማት ድዩ ዳርጋ ገሊጸዮ ኣለኹ ክብል ይኽእል ኩሉ ገሊጸዮ ክብል ኣይክእልን ይኸውን ዝተረፈ ክህሉ ይኽእል እዩ እቲ ሓደ ከምቲ ብቲ መጽሓፉ እንተጠቒሱ ዘሎ ኣብቲ ናይ ትግርኛ ምናልባት እንተደኣ ዝረሳእኮ ነገር ኣልዩ ክምሎ እየ ከስፈሖ ይኽእል ከም መደብ ከምኡ ስለ ዝኾነ እቲ ካልእ ከዓ ዘይገልጾ እውን ይህሉ ኸውን ማለት ዝደለይኮ እኮ የፅሕፍ ምስጢር ኣይኮነን ሰብ ዝኾነ ነገር ክፅሕፍ እንተኮይኑ ክፅሓፍ ኣለዎ ዝበሎ ፅሕፎ ክፅሓፍ ዘይብሎ ከይፅሓፍን ገለ ግዜ ዝፅበሎ ገለ ከዓ ካልእ ምክንያታት ክህልዎ ስለ ዝኽእል ብከምኡ ክርአ ክኽእል ኣሎ